ሰላም፣ ከመይ ትኾኑ? ከመይ ቀኒኹም? ደሓን ዲኹም? ሎሚ እውን ከምቲ ልሙድ ኣብ ማሕበራዊ ሚድያ ኣዘራረብቲ ዝኾኑ ዛዕባታት ክንርኢ ኢና። ሲንግልካ ሰብ ሓዳርካ ስማዕ። እሺ፣ ከምኡ እውን ወዲ 2 ዓመት ህፃን ዝብኢ በሊዕዎ እኒኤ። ዘሕዝን ዜና ካብ ከተማ መቐለ፣ ሎሚ ሰሉስ ኣብ መዕቆቢ ተመዛበልቲ ዝነብር ህፃን ናኦድ ሃይለ ስላሴ ብዝብኢ ተበሊዑ ህይወቱ ከም ዝሓለፈ ዝተፈላለየ ምንጭታት ሓቢሮም። ቢቢሲ ዘዘራረቦም ወላዲትን ነበርቲ ናይቲ ቦታን ዝተዛረብዎ ቪድዮ ከም ዝስዕብ ይመስል። እሺ፣ ከምኡ እውን ንዓኹም ከዘናግዑን ከህድሱን ዝኽእሉ ቪድዮታት ተዘጋጅዮም እኒአው። ናኦምዬ። እንዴት ነው? እንዴት ነው? ናኦምዬ፣ የኔ ኬክ። ላሹፍሽ እንደው በእግዚአብሔር። የኔ ኬክ፣ የኔ ቴራሚሶ፣ ናኦምዬ። ወይ፣ ወይ። የኔ ፍቅር። ወይ፣ ወይ። ሰይጥዑምን። ኧረ ሰብ ዘበለ ኩሉ ጥዑም ጥዑም እናበለ ውዒሉ ሎማዓንቲ። መን ኢሉ ካባይ ስዋ ካሊእ ዝፈልጥ ሰብ እኒሀ? ዓንጫዖት እኒሀ ሰብኣይ፣ ኩሉ ግዜ ዓንጫዖት፣ እንታይ ክመልከኒ ኢኻ? ሄሎ በል ዓርከይ። ሄሎ ብርሃን፣ ደሓን ዶ? ኣታ ከመይ ኣለኻ? ኣታ ደሓን እየ፣ ስምዓኒ ስቕ ኢልካ። ወየላየ፣ ጥቂነይ፣ ጻዕዳይ። ግደፈና ንኽላ ቀብጠጠር ግዛዕ ይጽናሓልካ ዋ። እሺ፣ እዚኦም ካልኦቶም ክንርኢ ኢና። ሰናይ ምክትታል። እሺ፣ እሺ። እሺ፣ ሰላም ሰላም ክቡራት ተኸታተልትና፣ እንኳዕ ብደሓን መጻኹም ዳልኩና ዝፍቕር ዝኾነ ቻናል። እስቲ ቅድሚ ቪድዮ ምጅማርና ነዛ ቻናልና ሓደሽቲ ዝኾንኩም ሰባት ሳብስክራይብ፣ ሼር፣ ላይክ ብምግባር ድጋፍኩም ኣይፈለየና። ሌትስ ጎ። ይህንን ቪዲዮ ብለህ ለቀቅ። እዚ ድምፂ እዚ ኣበይ ተስታውሶ? ዕቡይ ሃይለ፣ ኣበይ? ዕቡይ ሃይለ፣ ፊሊሞን ሓድጉ፣ ፊሊሞን ሓድጉ፣ ሓጎስ ኣረፋይነ፣ ሓጎስ ኣረፋይነ፣ ኣሰፋ ጊደይ፣ ኣሰፋ ጊደይ፣ ስምረት ረዳ፣ ስምረት ረዳ፣ ስምረት ረዳ። ብራዘር ዘብን የጻዋዕ ድምፂ ፈጥቶ ማለት እዩ። ንፋለጥ ኢና ይህም ነርኻ። ኣነ ይተረደኒ፣ ኣነ ይተረደኒ። እስቲ ቤተሰብ ልትረድኦ ኣብ ኮመንት ይጽሓፈለይና። እና እናቐጸልና እስቲ ቤተሰብ ሓሳብኩም እናቐመጥኩም። ሰላማት፣ እዚ ቪድዮ ርኢና ንመለስ እሞ ኮሜንት እናረኣና ንሳቐይ። እሺ። እንታይ እዚኣ? እንታይ ኣብ ቤተሰብ? ኢለኪ ይቕሬታ። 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 እዚ ቪድዮ እዚ ንሰርሕ ኣለና። ጸብሒ ሰሪሐ ቡና ኣፍሊሐ እየ ንዕባ። ክልተ ቀሪባ። ታማ፣ ታማ። በስመ ኣብ። እዚኣ ተመሪዕኻ እንታይ ኾንካ ልብኻ ደርብኻ ደይ ትድቅስ። ትኽክል፣ መን ክኣትኩም? ትኽክል። ሌባ የለ ግን። መን ክኣቱ? ገለ የለ። ለጥ ብዘይ ጭንቂ። ኣወዳት ኮሜንት በስመ ኣብ። ድራር እኮ ሰሪሐ ፍቕረይ ንዕባ ተደረረ። እቲ ገዛ እውን ወጋጊነ። ኩሽና እውን ወሊለ እየ ንዕባ። ዋይ፣ በስመ ኣብ። ኣበይ እቲ ክዳውንቲ ተዓጽወ? ኣብ መደቀሲ ነይካ። ዋ። በስመ ኣብ። ሰኣን ከምዚኣ ስፖርት ምስራሕ እዩ። ቤዛ ኸባ መንግስቲ ትግራይ ኣፈራርሑ። መከራ ከም ትበልዓ ኣለኻ። ሓቂ እያ እዚኣ። ኣሕና ልንስማዕማዕ ኢና። ብቻ እዚ ቪድዮ ተተመችኩም ተስማዕሚዕኽን? በቃ፣ ኣንሕና ለ ተስማዕሚዓትና ኣላ እዚኣ። ኣብታ መጨረሻ ልጸሓፋ ኮመንት ተስማዕሚዓትና እያ። ተዘይኮይኑ ንሓደር ኣይትኹንን እዚኣ። ኣይትኾኒ ቤተሰብ። ምሸት ከም ገለ ተይለ ዓሪፍካ ደቅስ ተይላት እንታይ እዩ ኢላ ኣነ ዓሪፈ ይድቅስ። እዚኣ ኣይተዋጽእን ንሓዳር። ሓሲብኩም ሪኦም ቤተሰብ፣ እሳ ልተመችዋ ብቻ ኢኻ ትገብር። ተዘይተመችዋ ዓሪፍካ ደቅስ። እና ኣይተዋጽእ እዚኣ። ኣይተዋጽእን። ኣብ ቤተሰብ ኣይመስለኩምን? እና ሓሳብኩም ኣብ ኮመንት እናቐመጥኩም እናቐጸልና እስቲ። ሄሎ። በዓል ዕዳ። ሄሎ በል ዓርከይ። ሄሎ ብርሃን፣ ደሓን ዶ? ኣታ ከመይ ኣለኻ? ኣታ ደሓን እየ፣ ስምዓኒ ስቕ ኢልካ። ወየላየ፣ ጥቂነይ፣ ጻዕዳይ። ግደፈና ንኽላ ቀብጠጠር ግዛዕ ይጽናሓልካ ዋ። ልቓሕ ኣይትርስዕን ዲኻ ወደይ? እንታይ ሞትኒ ኢለ ገንዘበይ ዝርስዕ? ደጓል። መዓስ ከ ኢኻ ልቂሕካኒ? ደጓል። ዋይ፣ ኣታ ክትክሕደኒ ጥራይ ከይትኸውን። ዋላ ተዘይከሓድኩኻሲ ተሰከፍ። ወይለይ። ዋይ፣ ኣለቂሐ ተሰከፍ። ዋነት ገንዘብ። ደሓን፣ ደሓን፣ ተጠቒመና ኢኻ፣ ውሰደን፣ ውሰደን፣ ተጠቒመና ኢኻ፣ ደሓን። ኣጆኻ በለ ዓርከይ፣ ኣይትብከ። ንቐልዲ እኮ እዩ። ተን ሳንቲምካሲ ኣብ ዝሓፀረ እዋን ክመልሰልካ እየ። ካበይ ኣምፂእኻ ኢኻ ትመልሰለይ? ኣብ ዝሓፀረ እዋን ክመልሰልካ እየ። ኣይፀላእናዮን እምበር፣ ንስኻስ ትመልስ ኣይመስልን። ውዕለታ ዝወዓለልካ ሰብሲ ብኽብሪ ትመልስ ሰብ ኣይትመስልን። ከም ትርእየካ ዘለኹ ይመስለኒ። ቤተሰብ ኣይመስለኩም? እስቲ ሓሳብኩም ኣብ ኮመንት ኣቐምጡልና እንዳቐፀልና። እሺ፣ ኩሉ ወዮ እንታይ እዩ ኮይኑካ ብሮ? እስቲ እዛ ቪድዮ ሓቢርና ንረኣያ። ጓለዋይ። ወይ ባባይ። ይመጽእ ኣሎ እቲ ሰብኣይ። ይመጽእ ኣሎ እቲ ሰብኣይ። ኣመኛ ዝግጅት። እስቲ ሽካዕ ልመጽእ እስቲ። ሃመይ ለለ ወዲ ትምነዩ እስቲ ንገርኒ እስቲ። ኣነ ባቤ፣ ቁመቱ ሸበላ ዝኾነ፣ ነዊሕ ዝኾነ። እሺ። ቁመቱ ክምስክል ከሎ ደሞ ደርግስሉ ጽቡቕ ዝኾነ። ጨጉሪ ባቤ ሙሉእ በቃ። ከንፈር ቆንጆ። እሺ። ወ። ኣፍንጭኡ ተሪር ባቤ። ወ። ርኢ ተብል ተለኻስ ደስ ዝብለካ ዓይነት ወዲ። በቃ ነው የለ። ዋይ፣ ጽቡቕ ምርጫ እዩ እዛ ጓለይ። ቅዱስ ጊዮርጊስ ምሳና ይኹን እስቲ። ደሓን ውዒሎም ናይ ሓዋሩ ሓሙየ። ውይ፣ ውይ። መፂልክዮ እዛ ጓለይ፣ ራእዮ። ስየ ቁመቱ መፂኡ። በለዋይ። ፌንቶ። ፌንቶ። ኣውድቓዮ፣ ኣነ ንሕ የወድቕ መሶ ሃባና። በዓለገ፣ ነውራም በዓለገ። እስኻ ንባዕልኻ ጥቕሚ ኢኻ ትደሊ ፋዘር፣ ንባዕልኻ ጥቕሚ ኢኻ ትቕድም ዘለኻ። ስለ ናይ ጓልካ ስምዒት፣ ስለ ናይ ጓልካ መጻኢ ኣይትርእን ዘለኻ። ናይ ባዕልኻ ብቻ ኢኻ ትርኢ ኣለኻ። ኣይመስለኩም ቤተሰብ? እስቲ እንዳቐጸልና። ዲያስፖራ ሞይቶም እንታይ ረኺብዎም? እስቲ እዛ ቪድዮ ሓቢርና ንረኣያ። ሄሎ ሓወቦይ። ሄሎ። ኣታ ሃመይ እኒኦ? ሄሎ። ሃመይ እኒኦ ኣሜሪካ? ሃመይ እኒኦ ዲያስፖራነት? ሃመይ ይገብር ኣሎ? ጽቡቅ እዩ፣ ጽቡቅ እዩ፣ ክብሩ ይስፋሕ፣ ጽቡቅ እዩ። ጽቡቅ፣ ጽቡቅ፣ ጽቡቅ። ጽቡቅ እዩ። ኣታ ኣይትሓዙና እስቲ፣ ኣብዚ ሓድሽ ዓመት ቅርሺ ክንሰደልኩም ኢልናስ ቅርሺ እኮ እዩ ተዋሓሒድና። ደሓን፣ ደሓን፣ ጸገም የብሉን፣ ደሓን። ከመይ ኢኹም እሞ፣ ኸዚ ሃመይ እኒኦኹም ጥዕናኹም ኩሉ ነገር? መን እዩ ቅርሺ ክሰድድ ቤተሰብ? ኣለና፣ ንሰቲ ኣለና፣ ጽቡቅ እዩ። ዝጎደለ ነገር የለ? ዝጎደለ ነገር ኣሎ ሓንቲ። እንታይ ጎዲሉ? ንሞት ኢልና። ኣብኡ ለሞት እኒኦ ድዩ? ያ፣ ያ፣ ክንሞት ኢልና፣ ብናፍቆት ዓድና ክንሞት ኢልና። ኣሃ፣ ብናፍቆት ዓድኹም ዲኹም ትሞቱ ኢልኩም? ብናፍቆት ዓድና ክንሞት ኢልና። በለው ጽንሑ ንመጻኹም። እንታይ ክትገብር? ብሓደ ንሞት። ሞት ንሞቱ ይሕሽ። ተታሒዝና ኣብኡ ንሞት። ኣይመስለኩም ቤተሰብ? ሞት ንሞቱ ኣብ ደገ ይሕሸና። ብናፍቖት ቢያንስ ውሽጥኻ እንትን ከይበለ፣ ከይጠመኻ፣ ከይተጨነቅካ፣ ብናፍቖት ችግር የብሉ። ችግር ይኹን፣ እመርጾ እየ ኣነ፣ ከም ባዕለይ እመርጾ እየ። ኣይመስለኩም ቤተሰብ? እስቲ እንዳቐጸልና። ቦይካ ኣብ ትምህርቲ። እሺ። ክላ ንወዲ ትዋቃዕ፣ ትዋቃዕ፣ ተወላውዓ ካብ ኢኻ ድንቁር ኮይነ እኒኹ። ሱቕ በል፣ ሱቕ በል እንታ ተጓል። ዋ፣ 20 ክድመር 10፣ 20 10 ክትብል ኣይ 30 እንድዩ። እንታይ ኢኻ ወዲ ትብል ዘለኻ? 15 ክድመር 15 እዩ 30 እንድዩ ኢልካኒ። ንባዕሉ ዘይፈልጥስ። ኣነ እኮ እየ ዝገድድ ንዓኻ ዘምህር። ኣነ እኮ እየ ዝገድድ። ደሓን ማትስ ይጽናሓና። እንግሊሽ ከምህረካ እየ። እንግሊሽ ደኣ ሕተት፣ ኣጽንዖ እኮ እየ ሓዲረ። ጻዕዳ እንታይ ይበሃል ኢለካ ነይረ ብእንግሊሽ። እንድዒ፣ እንታይ ክገብር ፈሊጠ። ዋ፣ እንታይ ዲኻ ደኣ የጽንዕ እየ ነይረ ትብል? እሞ ከምኡ ዶ ኮይነ ኣጽኒዐ? ደሓን ዘድሮ ጸገም የብሉን። ጻዕዳ ብእንግሊሽ ዋይት እዩ ዝበሃል። እንታይ ይበሃል? ዋይት። ጸባ ኸሽ እንታይ ይበሃል ብእንግሊሽ? ጸባ? ዋይት። ዋ፣ ጸባስ ዋይት ይበሃል። ጻዕዳ እኮ እዩ ዋይት ዝበልኩኻ። ጸባስ ጻዕዳ እንድዩ፣ ስለዚ ዋይት እዩ። ኣታ ወደይ ብምንታይ እንደ ከርደካ እንታይ እየ ዝገብሮ? ጸባስ ብእንግሊሽ ሚልክ እዩ ዝበሃል፣ ሚልክ። ሚልክ፣ እሺ፣ ሚልክ። እዚኣ ባዕልካ ክትምልሳ ኣነ ይነግረካን። ንጸባ ሚልክ ተልናዮ ንርግኦ እንታይ ንብሎ? ንጸባ ሚልክ ተልናዮ ንርግኦ ሚኒሊክ። እ? ተመችኻኒ ብእውነት። ምልሊክ ተመችኻኒ። ኣቋራጭ እንዳሃለካ እንታይ ዝባዝንካ ኺደካ? እ? ኣምዚ ኣቋራጭ እንዳሃለወትካ ኣይመስለኩም? እስቲ እናቐጸልና። ኣታ ብደንብ ሕጸቦ። ሓያል ሰበይቲ። ኣይተጽርዮ ብቻ ኣስናንካ ካርግፈካ እየ። እሺ፣ ከጽርዮ እየ፣ ብደንብ ገይረ ከጽርዮ እየ። ደለ ስፖርት ከለኺ ጥሕኒ በጽቢጽካለይ ጽናሕ ሽዳ። እሺ፣ ክብጽብጸልኪ እየ። ስፖርት ስኻ ትኸዲ ኣለኺ? ብሱር ኣነ እንታይ መርገም ድዩ ነይርኒ፣ ምስዛ ዓንዛር እዚኣ ዝተመርዖ ኩላ መዓልቲ እዩ ባይ። ብሱር እዚኣ ጸጊባ፣ ናሲት እዚኣ ጸጊባ። ባይ፣ ብሱር ክበኣሳ እየ፣ በቃ፣ ብሱር ክበኣሳ እየ ባይ። ይሰብኣይ ድየ ብሱር ዘይበኣሳ ባይ። እንታይ ሞት እኮ ሓንቲ እኮ እያ ህይወት ባይ። ወይ ሞት ወይ ዓወት፣ ብሱር ክበኣሳ እየ ባይ። ኣቲ ሰይቲ፣ ንዕሲ። ኣዴኻ እንተኾይንካ? እንትን፣ እቲ ናብቲ ጥሕኒ ሲ ሓሳባ ቀይሩ። ነገር ኮይስ ሓንቲ ሓሳባ ቀይሩ። እዚ ድዩ ብሱር ምሕሳብ ኣልካ ተደነዝ? ጸገኻ ከኻ ዲኻ ብሱር? ንዓማ ንዓ፣ ንዓ። ኣይ፣ እስካዕ ከምዚ እኳ ዘይትጸግብ የብላን። እስካዕ ከምዚ ክትጸግብ የብላን። ኣነ ኣይቅበሎን፣ ኣይቅበሎን። ኣይመስለኩም ቤተሰብ? ወይ ፈትሓ ኣለኹ፣ ካብ ዓቕመይ ብላዕሊ ተኾይና፣ ወይለ፣ እንካ ኣብ ላዕሊ ክኾን እዩ። እንተዘይኮይኑ ኣይንኸድን። እቲ ዝምረጽ ተኸኣኢልካ ምንባር እዩ። ኣይኮነን ደ ግን ሰበይቲ ብላዕሊ ትኾን ግን ነቨር። ጌጋ፣ ጌጋ። ኣይመስለኩምን ቤተሰብ? እና እንዳቐጸልና ሓሳብኩም ለኩም እንተቕምጡ። ስለ ማርያም። ኣቤት ድምፂ። ሓሊፍካ። ኣቤት ድምፂ። ሓሊፍካ። ናብ ካልኣይ ዙር። ኣታ፣ እዚ ድምፂ እዚ ሒዝካስ ትልምን። ታማ ገብረሉ። ግጥሚ ሒዞም እኳ ላደረፉስ ለይትደርፍ። ዋዕ። ክደርፍ ደማ? ድረፍ እስቲ። ሓዝ በሉ። ሒዘ። ኣትዮ ፍቅሪ ዶ ይሕሻኒ ጽልኢ? ኣነ እኳ ፍቅሪ እየ ልመርጽ። በይዛኺ፣ በይዛኺ ዶ፣ ኣቲ በይዛኺ ተረድእኒ። ብማርያም ሰላም ሃብኒ፣ ስለ ማርያም። ስማዕ። ምልማን ጀሚሩ እንከሎ። ይግበር ድዩ ኮይኑ? ይግበር ድዩ ኮይኑ? ኣንታ በዓለገ። በዓለገ፣ ነውራም በዓለገ። ኣለሚንካስ ከምኡ ኢልካ ትፈድዮ? ኣድሪፍካ። ኖ፣ ኖ። ኣለሚንካ ዘይኮነስ ኣድሪፍካስ ከምኡ ትፈድዮ? ካብ መጀመሪኡ ይርዳእኻ ዘይትብሎ። እንታይ ገበረካ እሱ? ኣይመስለኩም ቤተሰብ? እስቲ እንዳቐጸልና። ዓንጫቕ ሰበይቲ። እሺ። ስዋ ኸስ ኣይጥዑምን። ዋእ! ኣረ ሰብ ዘበለ ኩሉ ጥዑም ጥዑም እናበለ ውዒሉ ሎማዓንቲ። መን ኢሉ ካባይ ስዋ ካሊእ ዝፈልጥ ሰብ እኒሀ? ዋይ፣ ዓንጫቕ ኣብዚ እኒሀ ሰብኣይ፣ ኩሉ ግዜ ዓንጫቕ ክመልከኒ ኢኻ። ካብኡ ኸዓ ይርእየካ ኣለኹስ ትደልኒ ክመስለኒ። ኣይ፣ ትደልኒ ክመስለኒ። ወንዓይ። ሰብኣይ ተወዲኡ ተባሂሉ እውን ንኣኻ የእቱን ኣነ። ትደልኒ ክንደ ይብለካ ኣለኹ። መን ኢልኩም? ውሽጠይ ነጊርኒ። ሕማቕ ነገር እኒኤኩም። ክትፈልጢ ዘለኪ ነገር፣ ኣነ ይፈልጥ እየ ክብለኪ ብምኽንያት እየ። ሕዚ እዛ ገዛ እዚኣ ዕድለኛ ኢኺ። እዛ ገዛ እዚኣስ ዕድለኛ እያ ክገርመኪ። ናይ ዓለምና ማእኸል እያ። ማእኸል ንማእኸላ ኸ ሕምብርቲ። ብኸመይ ኣረጋጊጽኩም? ዓቀን እዩ። ዓቀን እዩ። ከቢድ፣ ከቢድ እዩ። ከቢድ እዩ ቤተሰብ። እታ ዝበላ ነገር ተረዲእኩም። ሒዝኩሞ ኢኹም ሓቀይ? ንስኹም ኣብ ኮመንት መልሲ ኣቕምጡ። እና እንዳቐጸልና። እስቲ እዛ ሕቶ እዚኣ መክርዋ። ከባድ ድያ ኮይና ብሮ? እስቲ ብሓባር ንሪኣ እዛ ቪድዮ። ፋሚሊ፣ እዛ ሕቶ እዚኣ እስቲ መክርዋ፣ ትምልስዋ እኳ ይመስለኒ እያ፣ መክርዋ። ሰላም ዶ? ሰላም መዓረይ። ካልኣይ ምጻእ ተሃለኒ ይኹን፣ እስቲ ካልኣይ ክሓተኪ እየ። ዋ፣ ኣታ ክንደይ ተጨናንቐና፣ ጨለሺ። ትጓለ ስርዓት ግበሪ። ስርዓት ግበሪ። ብጣዕሚ እዩ ዝዛረብ፣ ግን ኣይሰምዕ፣ እንታይ እዩ? እንታይ ቤተሰብ? ብጣዕሚ ዝዛረብ ግን ኣይሰምዕ። ዘይሰምዕ። ኣፍ ዶ ይኾን? ኣፍ? ኣፍ ይኾነ፣ ካልእ ኣድርሰኩም መሞክሪ። ዋ፣ እሞ ንዓስ ጠፊእኒ ፋሚሊ ባዕሎም እንትን ይገበርዎ እስኪ ከም ናይ ቀዳማይ። እንታይ ቤተሰብ ንባዕለይ እኮ ኣይተረደአንን። እስቲ ኣብ ኮመንት ጸሓፉለይ፣ ኣይተረደአኒ። ኣይተረደአኒ። ብእውነት ኣይተረደአኒ። እና እንዳቐጸልና እስቲ ቤተሰብ። ሃምዚ ለበለ ሰበይቲ የዋህበካ እዩ ደቂ ዓበይቲ ረእይዋ እሞ ብዙሕ፣ ብሓደጋ እዩ ኣብዚ ደረጃ እዚ ወዲቑ መስለኒ እቲ ወድና። ብዙሕ መከራ እያ ትቕበላ ምስኡ ሆስፒታል ኮይና ረእይዋ ተላዕሎላ ምስኡ ብዙሕ ስፖርት ተስርሐላ እና፣ ኣብ ችግር ግዜኡ ሓዲጋቶ የኸደት እያ፣ ኣብ መከራ ግዜኡ ሓዲጋቶ የኸደት ኢና። ደቅና ብዙሕ ኢና ክንመሃር ንኽእል ካብዚ ቪድዮ እዚ። ደቂ ኣንስትዮ ሰብኡትኽን ችግር ተጋጥሞም ተሎ ሓዲግካ ለይ ምኻድ። ደቂ ተባዕትዮ ለለ በዓልቲ ገዛኹም ዝተፈላለየ ችግር ትበጽሓ ተሎ ሓዲግካ ለይ ምኻድ ኢና። መጨረሻ ላይ ረእይዋ ደው ኢሉ ምስኣ ክኸደላ ክኢሉ ማለት እዩ። ምስኡ ብዙሕ መከራ ተቐቢላ ደው ኢሉ ክኸደላ ክኢሉ። እታ ውላዶም ለረእይዋ ምስኣቶም ደስ ኢልዋ ብዙሕ ነገር ተሕልፍለና። ሰብ ሓዳር ለለኹም ልደቅኹም ልግዛእ ኢልኩም ሓዲግኩም ሓዳርኹም ልለይ ምብታን ጻዕሩታት ልምባል እዩ። ተተመቺኩም ሼር ሪፖስት ግበርዎ። ይመቸን። ትኽክል በይዞ። ሰብኣይን ሰበይትንሲ ግዴታ ኣይኮንካን ኣብ ሓጎስ ክትጣመር ዘለካ፣ ግዴታ ኣይኮንካን ኣብ ራህዋ ክትጣመር ዘለካ። ኣብ ችግር ለ ክንጣመር እኒአና። ኣይመስለኩም ቤተሰብ? ደስ ዝብል ሓሳብ እዩ። ኣብ ችግር ኣብ ራህዋ ክንጠማመር ክንደጋገፍ እኒአና። ኣይመስለኩም ቤተሰብ? እና እንዳቐጸልና እስቲ። ክንቃለስ ኢና ኣብ ጎንኹም ኮይንና። ኧረ ግደፍ። ንኣኹም ሒዝና። ኧረ ባዕልኻ ኺድ ዶ። ንኣኹም ሒዝና ንመን? ንመን ሒዝኩም? ኣንሕና የለናይ። ኣብ ወድባ ባዕልኹም። ኧረ የለኹ ኣነ ለ። ኧረ ኣነ እውን የለኹን። የለኹን። ደፋራት። ውድብ ዋባ ትኽክል። የለኹ ኣነ ለ። ኣብዛ የለኹን። ኣይመስለኩምን ቤተሰብ? እስቲ ሓሳብኩም ኣብ ኮመንት ኣቐምጡ። ንዓኹም ሒዝና ይበለን። ንመን ሒዝካ? ባዕልኻ ወዳእያ ኣምታ ጀመርካያ። እናቐጸልና ቤተሰብ ሓሳብኩም ለ ኮመንት ኣቐምጡ። ድምፂ እዚ ተጋዳላይ ይስማዕ። እሺ፣ እንታይ እዩ እስቲ እዛ ቪድዮ ሓቢርና ንረእያ ቤተሰብ? ሰላም ዶ? ሰላም እዩ። መን ድዩ ሽምካ? ተጋዳላይ ሓጎስ ይበሃል። እሺ፣ ተጋዳላይ ሓጎስ፣ ሓረፍቲ ዲኻ ተጋ? ተተኑ፣ እሺ። እሺ፣ ካብ ግንባር ካብ ትመጽእ ኣብዚ ብዙሕ መዓልቲ የርእየካ ኣለኹ። እንታይ ኾንካ ናብ ግንባር ዘይትኸይድ? ወዛ ፈዛዝ። ሓቅኻ፣ ሓቅኻ። እንታይ እኒአዎ ንወይኑ? ሕልፊ እንታይ እኒአዎ? ሕልፊ ትግራይ ትብጽሖ። እንታይ ከርተት ዘብል እኒአዎ? ደሓን ችግር የብሉ፣ ተንከራቲቱ እዩ። መን ርእይዎ ኸ? ዋግኡ መን ሂብዎ? ዋጋ ዝተንከራተተሉ ሲ መን? ምንም በቃ ቃላት ይሓጽረኒ። ንናይ ተጋዳላይ ማርያም ዓብዪ ክብሪ እዩ ዝግብኦም። ንሕና ክነመስግኖም ቢያንስ ዓቕሚ እንተዘይፈቐደ ዓብዪ ክብሪ ኣለና ንሕና ንTDF ንተጋደልቲ። እንዳቐጸልና ቤተሰብ። ናኦምዬ። እንዴት ነው? እንዴት ነው? ናኦምዬ፣ የኔ ኬክ። ላሹፍሽ እንደው በእግዚአብሔር። የኔ ኬክ፣ የኔ ቴራሚሶ። ናኦምዬ። ወይ፣ ወይ። የኔ ፍቅር። ወይ፣ ወይ። እንዴ፣ ቤታዬ፣ ምንድን ነው? እያቸው። ወዬ፣ ወዬ፣ እያቸው፣ በእግዚአብሔር፣ እያቸው። እስኪ ቆይ፣ ቆይ፣ ይሄን አየ፣ ቆይ፣ ይሄንን አይቼ እመጣበታለሁ ለአንተ። እስኪ። እያቸው፣ ፍሬዲ 90s በልጅን፣ ይኸውልሽ፣ አሁን ከዚህ ነው። ይሄ ሚኪ ነው። እሱ ነው፣ እሱ ነው። አዎ፣ ይሄ ሚኪ ነው። ይሄኛው ደግሞ፣ ይሄኛው ሚኪ ነው። እኔ ልንገር፣ እኔ ልንገር፣ ካልትገረኝ። ይሄ ፓፒ። ይሄ? አይደለም። ይሄ? ይሄንን ጥርብ ራሱ እኮ ነው። ይሄ ትንሽ ኖ፣ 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 እሱ ሳይሆን ከሱ ዝቅ ያለው ፓፒ ነው። ፓፒ ስታምር በልጅነት። አዎ፣ እና ጥቁር መልሰው፣ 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 መልሰው። የልጅነት ይሄ ማን ነው? ይሄ ማን ነው? ሄኖክ ድሮ ልጅ ሆነ ወፍራም ነበርክ። ግን በጣም ኧረ በጣም ሄኖክ ወፍራም ነበር። ስሚኝ፣ ስሚኝ። AI ነው በለኝ፣ AI ነው በለኝ። ጌታ እናንተ ናችሁ? ቆይ፣ ቆይ፣ ኪዳነ ምሕረትን የልጅነታችሁ ፎቶ። ቆይ፣ አንድ ላይ ኪዳነ ምሕረት ከነበራችሁ ማለት ነው። ታዲያ እንዳለ አምስቱም አመዳም ደስ ይል ነበሩ። ጣዕም ማርያምን። ከድሮ ጀምሮ ደስ ይል፣ ሓቂ ዶ ቤተሰብ? እንትና ላይ ንፍጣ ቢጤ አየሁኝ። ሚኪ ላይ እንደዚህ ስም የደረቀ ንፍጣ ስሚኝ፣ አየሁኝ። ኧረ እዩ ዝም ብለሽ ይሄን እዩ እስኪ። እንዴት አወቅሽ? እሺ። ይሄን እዩት፣ ይሄን እዩት። እዩት፣ የሻሜታ ቤት ይኸውልሽ፣ ጠላቸውን እያንቃረሩ። እግዚአብሔር እነሱ ናቸው በለኝ። ጌታ ምስክሬ፣ የማነ ይሙት እንዴ! ይኸውልሽ እኔ ላስረዳሽ። ቆይ ቤታ፣ ይሄ ማለት ምን ታስረዳኛለህ? በቃ እንዲህ የተመታንበት ታይም ነው። መሆን ታሪክ ነበረ። ጭራሽ ሻሜታ ቤት እንዲህ አረ የተመታ ነው እኮ። ነው፣ ምንም የተመታ ነገር የለም። እዛ ቦርዴን እየጠጣ ሌባ። ክፈተው፣ እሺ፣ ክፈተው፣ ክፈተው፣ ከፍ አድርገህ ክፈተው። ክፈተው፣ ክፈተው። ጭራሽ አረቄ አንቃራሪ ነበር። ይኸውልሽ፣ ሰክሯል እኮ፣ ሰክሯል እኮ ሄኖክ እኮ። አታዩም እንዴት እንደተንገዳገደ? ኧረ አንተ አልሰከርንም፣ ጌታን እየጨፈርን ኧረ ነው። እዩ ይሄን ሌባ። ዝም በል፣ በደንብ ያስታውቃል። ሻሜታ ጠቃይ ነው። በደንብ እዩ፣ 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 እዩ። ዞር ብሎ መታው። እዩ፣ ይኸውልሽ፣ እነዚህ እኮ ይኸውልሽ፣ እንዳለ ይሄን እዩ ቤታ፣ በማርያም ኧረ ክፈተው። ጌታ አጭበርባሪ ነው። አይሻቸው። ደስ ይሉ ግን ቤተሰብ ማርያምን ካብ ቁልዕነቶም። አይደለም ቤታዬ፣ ሰርቀው ነው፣ ሰርቀው እኮ ነው እዚህ ጋር፣ እዚህ ጋር እኮ ከታክሲ ሹፌር ላይ ሰርቀው እኮ ነው ብር። ታዲያ 150 ብር። አይሹ፣ አይ ህይወት። በጣም ይገርማል። ፍራይዴዎች፣ ወንበሯ የት ሄደች? እግዚአብሔርን። ወንበሯ የት ሄደች? አቤት ተረሳ። እታች ቤት ናት። ስማ፣ እታች ቤት ጠላ ምናምን የሚሸጡበት። ስማ፣ ያቺ ወንበር ይኸውልህ፣ ናሆም፣ አንድ ቀን እኮ ነው ከሰው ጋር ተጣልተው፣ ከማን እንደሆነ ማስታወስ ከበደኝ። ብቻ ተጣልተው፣ ስማ፣ ያቺ የሚቀመጡባት እንጨት አስታውሳት? በርጩማዋ። ዱካ ነገሯ? እኛ ዱካ ነገር ይኸው፣ እኛ እኮ እዚህ ዱካ ላይ እየተቀመጥን ነው ምናምን ብለው ያለቀሱት ቪዲዮ የለህም? እሱን አምጣው በእግዚአብሔር። ኧረ እኔ የለኝም። አለ፣ አለ፣ አለ። እሱ ከዚህ ያመጣዋል። ጌታን ከሆነ ሰው እኛ እንደዚህ ለውጥ እንደዚህ እኛ ወገባችንን አናስብም፣ እቺ በርጩማ ላይ ተቀምጠን ነው ምናምን እያሉ እያወሩ እሱ ቪዲዮ ፈልጌ ካላመጣሁ። ማርያም ደስ ይብሉ ብጣዕሚ። ኣይመስለኩም ቤተሰብ? ካብ ብቁልዕነቶም እስካዕ ከምዚ ተኻኢሎም ምንባር ዓብዪ ነገር እዩ። ማርያም ለባማት። ቢያንስ ምስ ክልተ ሰብ፣ ምስ ሰለስተ በዓልሲ ናይ ተወሰነ ወርሕታት፣ ናይ ተወሰነ ዓመታት ኮለ ኳስ ከቢድ ይመስለኒ እንደ ሀሳብ። ግን ያው ካብ ብቁልዕነቶም እስካዕ ሕዚ ምምጾም ብጣዕሚ ኣድኒቐዮም፣ ማርያም ሞራል ይግቦም። እሺ ቤተሰብ፣ እስቲ ናብቲ ዝቕጽል መደበይ ክወስደኩም። እሱ ድማ እንታይ እዩ፣ ህፃን ቆልዓ ወዲ 2 ዓመት ዝብኢ በሊዕዎ እኒኤና። እስቲ እዛ ቪድዮ ሓቢርና ንረአያ። ዘሕዝን ዜና ካብ ከተማ መቐለ። ሎሚ ሰሉስ ኣብ መዕቆቢ ተመዛበልቲ ዝነብር ህፃን ናኦድ ሃይለ ስላሰ ብዝብኢ ተበሊዑ ህይወቱ ከም ዝሓለፈ ዝተፈላለየ ምንጭታት ሓቢሮም። ቢቢሲ ዘዘራረቦም ወላዲትን ነበርቲ ናይቲ ቦታን ዝተዛረብዎ ቪድዮ ከም ዝስዕብ ይመስል። ናኦድ ሃይለ ስላሰ። ወዲ ክንደይ ዓመት እዩ? ወዲ ዓመትን 4 ወርሕን። ዓመትን 4 ወርሒ። ወይ ዝወደይ፣ ወይ ዝወደይ። ምስ ሓዊ ይጫወት ነይሩ። ኣይትውፁ እናበልክዎም መሰስ ኢሎም ወፂኦም ከይዶም። ኣነ እንጀራ ክስንክት ኢለ እየ ተሲኤ። ካብኡ ናበይ ከይዱ እናበልኩ ውፅእ ምስ በልኩ ቆልዓ ከዓኒ ሓወይ ወሲድዎ ዝብኢ ኢሉኒ። ጎየ ተኸርኩ ደድሕሪኡ ሒዝዎ ከይዱ። ወይ ኣነ። ቦኽርኺ ድዩ? ክንደይ ቆልዑ? ሰለስተ እዩ። ወይ ኣነ፣ ወይ ኣነ ርግምተይ። ሎማዓንቲ ሰዓት 12:30 ትኸውን እያ ወጋሕታ። ካብ ደገ እቲ ገዛ ተሸኪሙ ከም ዝወሰደ እዩ። ካብ ቆልዓ መንጢሉ፣ ካብ ቆልዓ መንጢሉ ተሸኪሙ ወሲዱ። ወሲድዎ ክንደይ ሓዞ ከይሰዶ ብሓይሊ መንጢልና ኣትሪፍናዮ፣ እዚ ወዲቑ ቆልዓ ማለት እዩ። ሕጂ ሎማዓንቲ ናብ ቆልዑ ኣትዩ እምበር፣ ናብ ሰብ ኣትዩ ዘሎ እምበር፣ ደርሆ እናወሰደ ኩሉ ሻዕ ሰዓት 12 ናይ ምሸት ጋና ብገዛ እናሃለዉ እውን ዝመጽእ በቃ። ኣዛብእስ ኣብዮምና፣ ኣሻጊሮምና እዮም ዘለዉ። ኣብ ቸንዳ ምቕዳድ ንለግብ ይቐድዎ፣ ኣብ መከራ ኢና ዘለና ብጣዕሚ። ዓቢ ሽግር ዘለና። ብስሩ ዝምልከቶ ኣካል ሓደ ነገር ተዘይገይሩ፣ ምስ ዝቐሪ ሰብ እውን የለን። ንኹሉስ ኣብ ሓደጋ እዩ ዘሎ እቲ ህዝቢ እዚ። ክቡራት ተዓዘብቲ፣ ከምዚ ክትሰምዕዎ ዝጸናሕኩም እዩ። ቢቢሲ ዘዳለዎ ቪድዮ እዩ። ሙሉእ ትሕዝቶ እውን ኣብ ዩቱብ ኣለኩም። እዞም ተመዛበልቲ እዚኦም ፍትሒ ክረኽቡ፣ ብሓፈሻ ዋና ስኢኑ ዘሎ ህዝቢ ፍትሒ ክረክብ በዚ ኣጋጣሚ ጻውዒተይ የቕርብ። ኣየሳእነና። እንታይ እሞ ክንብል? እንታይ እሞ ክንብል? ፈጣሪ ባዕሉ የሕጽሮ። ምንም ካልኦት ቃላት ክንብሎ ዝኽእል ነገር የለን። ፈጣሪ ኣቦይ መዓረይ ናብዛ ዝሞቐት ገዞም ንክምለሱ ፈጣሪ ብቻ ብጸሎት ንሓግዞም። ካሊእ ክንብል ኣይንኽእልን። እና ፍትሒ ነዞም ተፈናቐልትና ሓደራኹም ርኡይና። ኣይመስለኩም ቤተሰብ? እና ናይ ሎማዓንቲ ቪድዮና እዚ ይመስል ነይሩ። ብኻሊእ ቪድዮ እስካዕ ንራኸብ በብዘለኹም ይመችኹም። እዚ ቪድዮ ዝተመቸኩም ሳብስክራይብ ምግባር ኣይትረስዑ ደቅኖ። ይመችኹም።